Other questions on it address immigration, and the premier's talked about wanting to seek more provincial control over immigration. And so my question would be, what's your willingness to work with Alberta on that if Albertans vote they want to seek more provincial control? I think I'd say a couple of things. First, we had a discussion of this just a few days ago amongst First Ministers. I thought it was quite a productive. እዚ ጆርናሊስት ዝሓቶ ዘሎ ኣልበርታ እናታ ኢንዲፔንደንስ ናታ ነፃነት እንተደኣ ደልያሲ እንታይ ካ ክትገብር ብኸመይ ካ ክትሰርሕ ምስኦም ማለት እቲ ናይ መጨረሻን ናይ መወዳእታን ቀያዲ ውሳኔ ካብ ኣልበርታውያን እዩ ተቐመጥቲ ኣልበርታ ናቶም ውሳኔ ናትና መንግስቲ ኣብ ኢሚግሬሽን ዘለዎ ኣረኣእያ ከምኡውን ንኣልበርታ ክመፁ ዝግብኦምን ዘይግብኦምን ባዕሉ ክውስን ኣለዎ ባህልቲ እንተደኣ ኮይኖምሲ ፌደራል መንግስቲ እንታይ ክገብር ዝብል ሕቶ እዮም ኣቕሪቦምሉ። ሰላም ክቡራትን ሕፉራትን ተኻተልቲ ሎሚ በመራሒ ካናዳ ማርክ ካርኒ ከምኡውን ኣመሓዳሪት ክልል ኣልበርታ ዳንኤል ስሚዝ ኣብ ካናዳ ዝተኻየደ ጋዜጣዊ መግለፂ ኣፅፍፍ ኣቢልና ክነቕርበልኩም ኢና። እዚ ኣብ ሬዲር ትበሃል ከተማ ካብ ኤድመንተን ውፅእ ኢልካ ካብ ካልጋሪ እውን ሓደ ሰዓት ንፈረቓን ውፅእ ኢልካ ትርከብ ብንእሽተይ ከተማ ዝተኻየደ ርክብ እዩ። ኣልበርታ ኣብ ዝተገብረ ብዛዕባ ናይ ፋይናንስ ምምዓት ብቀዳማይ ሚኒስተር ማርክ ካርኒ ከምኡውን ቀዳመይቲ ሚኒስተር ኣልበርታ ዳንኤል ስሚዝ ወይ ድማ ፕሪሚየር ስሚዝ ዝተዋሃብሉ ሓሳባት ዝተቀያየሩሉ ስለ ዝኾነ ኣዝዩ ሰፊሕ መደብ እዩ። ሰናይ ምክትታል ክብለኩም ይፈቱ። እቲ መደብ በመጀመርታ ብዛዕባ ፈርስት ኔሽንን ናቶም መሬት ክውሃቦም ዘለዎን ኣፍልጦ ንምሃብን ዝጀመረ እዩ ነይሩ። ከንቲባ ረዲር ማለት ሲንዲ ጀፍ ንቀዳማይ ሚኒስተር ማርክ ካርኒ እንኳዕ ብድሓን መፀኻ ናብ ከተማና ብምባልያ ነቲ ሰለስቲኦም ዘካየድዎ ዕላል ወይ ድማ ናይ ምትሕግጋዝ ስምምዕ ከም ዝሕጎሳ ገሊፃ ቀፂሉ ቀዳማይ ሚኒስተር ማርክ ካርኒ ኣዝዩ ሰፊሕ ዝኾነ መግለፅን ሕቶን መልሲን ይገይሩ። ብመጀመርታ ግን ማርክ ካርኒ ብዛዕባ ንሰራሕተኛታት ህንፃ ብምስጋን እዩ ጀሚርዎ። እዚ ማለት ኣብ ካናዳ ብሰንኪ ናይ ሓዊ ሓደጋ ዘጋጥም ዘሎ ብብዝሒ ኣግራባት ክቃፀልን ብዙሓት ገዛውታት ሓዊ ክነድድን ክንርቐኒና ኢና እሞ ብዛዕባኡ ገለ ተዛሪቡ ነይሩ። ንሱ ከዓ ንኣባላት ምክልኻል ሓደጋን ሰራዊትን ክፍሊ ህንፃን ክብሪ ክህብ ከም ዘለዎ እዩ ገሊፁ። ብተወሳኺ እውን ኣብ ውሽጢ ሃገር ናይ ንግዲ ዕንቅፋታት ንምእላይ ናይ መሰረት ልምዓት ፕሮጀክታት እውን ብብዝሒ ክስርሓሉ ከም ዘለዎ ንምቅልጣፍ ከም ዝግብኦን እዩ ገሊፁ። ምስ ዝተፈላለዩ ሃገራት ናይ ንግዲ ስምምዕ ንምግባር እውን ናብ ዳግመ ህንፀት ሃገር ንምጥንኻርን ዝግበር ዘሎ ስራሕ እውን ኣመስጊኑ። ካርኒ ምስ ዳንኤል ስሚዝ ብሓባር ኮይኖም ናይ ካናዳን ኣልበርታ ናይ ኣፓርታማ ምስራተ ልምዓት ሓገዝ ስምምዕ ገይሮም ኣለዉ። እዚ ከዓ ካናዳ ኣልበርታ ሃውዚንግ ኢንፍራስትራክቸር ፋንድ ኣግሪመንት ዝብል እዩ። እዚ ማለት ን8 ዓመታት ዝፀንሕ ልዕሊ $100 ሚልዮን ንገጠራትን ንነበርቱን ንተወለድቲ ማለት ንኢንዲጂነስ ዝበሃሉ ነቶም ኔቲቭ ኢልና ንገልጾም ማሕበረተሰባት ዝመደበ ባጀት ምዃኑ ሓቢሩ። ቀዳመይቲ ሚኒስተር ናይ ኣልበርታ ዳንኤል ስሚዝ ብወገና ዝኾነ ናይ ኣፓርታማ ህንፃታት ቅድሚ ምጅማሩ ኣብ ትሕቲ መሬት ዘሎ ናይ ማይን መስተን መሰረተ ልምዓት ምዛም ሓገዝ ምዃኑ ገሊፃ። ኣልበርታ ናይ ስትሮንገር ፋውንዴሽን ስትራቴጂ ኣቢላ $9 ቢልዮን ናይ ኣፓርታማ ፕሮጀክታት ዝተመደበ ብብዝሒ ኣፓርትመንታት ንምህናፅ ሙሉእ ካናዳ ኣብ ቀዳማይ ደረጃ ከም ትርከብ ረዲ ኣላ። እዚ ማለት ኣብ ኣልበርታ ብዝሒ ህንፃታት ንምህናፅ እዳለዉ ከም ደለዉ ዝገልጽ እዩ። ሕጂ እቲ ገለ ኣገደስቲ ሕቶታትን መልስታትን ናይ ጋዜጠኛታት ኣብ ሬዲር ዝተኻየደ ሕፅር ኣቢለ ከምፃልኩም እየ። እቲ ዝገርመኩም እቲ ቃለ መሕተት ናይ ከባቢ 1 ሰዓት ነይሩ። ስለዚ ኩሉ እንድሕር ኣምፂልኩም ኣብዚ ገለገለ ይኹም ክስልችወኩም ስለዝኽእል እቲ ኣገዳሲ ዝበሃል ፅሙቕ ኣቢል እየ ከምዝኣልኩም ናይ ኣፓርታማ ሓገዝን ናይ ዞኒንግ ሕግታትን ተዛሪቦምሉ ስለ ዝነበሩ ብዛዕባኡ መብርሂ ክቐርቡ እዮም ተሓቲቶም። እዚ ማለት ብዛዕባ እቲ ኣቐዲሙ ዝተሰረዘ ናይ $12 ሚልዮን ሓገዝ ገንዘብ ክሕተቱን ከለዉ ቀዳማይ ሚኒስተር ማርክ ካርኒ እቲ ዝነበረ $3 ሚልዮን ከም ዝተፈቐደ ኣዘኪሩ። ኣብዚ መጽእ ግን ዝያዳ ተዓጻጻፊ ዝኾነ ናይ ሓገዝ ኣሰራርሓ ክህሉ ምዃኑ እዩ ገሊጹ። ዳንኤል ስሚዝ እውን ክልቲኦም መንግስታት ማለት ፌደራልን ፕሮቪንሻልን ነዚ ዝተረፈ ገንዘብ ጋግ ማለት ንምምላእ ብሓባር እሰርሑ ከም ዘለዉ ገሊፃ። ከም ዝፍለጥ ኣብ ካናዳ ፕሮቪንሻል ጋቨርንመንት ዝበሃል ኣሎ፣ ከምኡ እውን ፌደራል ጋቨርንመንት ዝበሃል ኣሎ። ክልቲኦም ከ ነናቶም ግቡእን ስራሕን ኣለዎም።
ሓደ ገዳሲ ሕጊ ኣሎ ኣብ ካናዳ እሱ ከዓ እንታዩ ቢል 18 ዝበሃል እዚ ከዓ ንፌደራል መንግስቲ ዝግድቦ ሕጊ ማለት እዩ ሕጂ ዝበዝሕ ግዜ እዛ መራሒት ኣልበርታ ዳንኤል ስሚዝ ንፌደራል ጋቨርንመንት እንታይ ኢላ ትኸሶም ጣልቃ ይገብሩ ኣለዉ ኣብቲ ናትና ካይዳን መሪሕነትን ሲ ኢዶም የታታትው ኣለዉ ኢድኩም ኣክቡልና ንሕና ንክልልና ከመይ ነመሓድራ ንዓና ይምልከት ኩሉ ግዜ ኣኸም ትብል ብዛዕባ እዚ ኣልበርታ ዘውፅኣቶ ናይ ክልል ሕጊ ክሕተት እንከሎውን ንማርካርኒዮም ሓይተሞ ኣብዚ እቲ ዝገርመኩም ኣብ ኣልበርታ ስለ ዝመፀ መብዛሕትኦም ዝሓተዎ ዝነበሩ ናይ ኣልበርታ ፀገማትን ሽግራትን ምፍታሕ እዮም ሓይቶሞ ካርኒ እቲ ውሳኔ ናይቶም ህዝብታት ዝተመርፁ ናይ ክልል መራሕቲ ምዃኑ እዩ ገሊፁ ብጣዕሚ ፅቡቕ መልሲ ዝህብ ቀፂሉ ፈደራል መንግስቲ ምስ ኩለን ክልላት ብምትኽባርን ብክሰርሕ ከም ዘለዎን ድሉ ምዃኑን ይገሊፁ ነዊሕ ፀንሐን ብዛዕባ እቲ ንኹሉ ሰባብ ልቡ ዘሎ ሕቶ ማለት ናይ ኣሜሪካ ዘሎ ናይ ንግዲ መደብን ናይ ሜድያ ፖሊስን እዮም ሓይቶሞ ምስ ምምሕዳር ትራምፕ ወይ ድማ ትራምፕ ኣድሚኒስትሬሽን ብዛዕባ ዘሎ ናይ ንግዲ ዝምደብ ክግለጽ ተሓቲቱ ከምኡውን ማርካርኒ ጽንኩር ቁጠባዊ ምትእሳር ምስ ኣሜሪካ ከም ዘለናን ናይ ወጻኢ ወፍሪ ብዓብኡ ክውስኽ ከም ዘለዎን ይገሊጹ ብዛዕባ ናይ ኣሜሪካ ኩባንያታት ዝተወስደ ውሳኔታት ግን ተጠቃሚ ህዝቢ ብተወሳኺ ወጻኢታት ንምክልኻል ተባሂሉ ዝተገብረ ምዃኑ ኣረድዩ እዚ ከዓ ብብዝሒ ታሪፍ ኣብ ልዕሊ ካናዳ ይገብራሉ ትራምፕ ዋላ እውን ኣነ ሕጂ ክንደይ ታሪፍ ገይሩሎ እንተነጊረኩም ጽባሕ ትራምፕ ክቕይሮይ ናይ ብሓቂ ዝገርመኩም ኣብ ዝተፈላለዩ እዋናት ብዛዕባ ትራምፕ ዝገብሮ ዘሎ ብልዕሊ ካናዳ ታሪፍ ኢለ ቪድዮ ሰሪሖሞ ሎሚ ዝፀሓፎ ጽባሕ ይድምስሶ ስለዚ ዋላ እውን ክደግሞ ሰሕፊሩኒ ገዲፈዮ እየ ስለዚ ሎሚ ብዛዕባ ኣይክደግመልኩምኒ ቀፂለ ግን ማርካርኒ ዝበሎ ክነግረኩም እየ ብዛዕባ ናይ ማዕርነት ፋይናንስ ማለት ኢኳላይዜሽን ፕሮግራም ዝበሃል ተዛሪቦም ነይሮም እዚ ከመይ ማለት እዩ እተን ብብዝሒ ኣታዊ ዘለወን ክልላት ነተን ውሕድ ኣታዊ ዘለወን ክልላት ኢኳላይዝ ወይ ድማ ንማዕርነት ብምባል ክፍሊት ገንዘብ ይህባ ኦኬ ብዛዕባ እዚ ፕሪሚየር ዳንኤል ስሚዝ እንታይ ኢላ እዚ ናይ ማዕርነት ክፍሊት ኣሰራርሓ ምትዕርያትን ስርዓት የድልዮ ከም ዘሎ እያ ተዛሪባ እቲ ዝተርፍ ገንዘብ ማለት ኣልበርታ እንተደኣ እኹል ገንዘብ እትያ ካልኦት ፕሮቪንሳት ከዓ ውሕድ ገንዘብ እትየን ንምንታይ ኣልበርታ ዝበዝሐ ገንዘብ ስለ ዘእትወት ነተን ካልኦት ክልላት ትህበን ወይ ድማ ዝኣክል እንተደኣ ኣስተዋፅኣ እትስተረፍ ኣብ ውሽጢ ኣልበርታ ዝፈርየ እንተኮይኑ ገንዘብ ንኣልበርታ ክኸውን ኣለዎ ዝብላ ተሓሳስባ እዩ ዘለዋ ስለዚ ኩለን ክልላት ብማዕረ ክማቐላ ከም ዘለዎን እያ ትዛረብ ዘላ ካርኒ ብወገኑ ከዓ ብዛዕባ እዚ ኣሰራርሓ እዚ ኩለን ክልላት ብማዕረ ኣገልግሎት ክህባን ክሕገዛ ዝኾነ እዋናዊ ምትዕርያት ከም ዘድልዮ እዩ ገሊጹ ግን ኣስፋሕ ኣቢሉ ተዛረበን ብዛዕባ ናይ ኣሜሪካ ታሪፍ ከምኡውን ናይ ኣልበርታ ነዳዲ እውን ተዛሪቡ ነይሩ ብዛዕባ ናይ ኣሜሪካ ናይ ታሪፍ ግዜ ገደብ ይቐርብ ስለ ዘሎ ካናዳውያን ፖለቲከኛታት ኣብ ዋሽንግተን ይሰርሑ ከም ዘለውን ካርኒ ገሊጹ ካናዳ እምነት ዘለዋ ናይ ነዳዲ ኣቕራቢት ብምዃና እዚ ከዓ ናይ ባርጌኒንግ ቺፕ ወይ ድማ መደራደርን መወዳደርን ክትጥቀመሉ ከም ዘይትደሊ ገሊጹ እዚ ማለት ነዳዲ ኣይንበኩም ኒናዶ ገለታዶ ከምታ ዝብል ስነ ሓሳብ የብልናን ንሕና ነዳዲ ኣፍረይቲ ኢና ከምኡ ክንቅፅልና ከዓ እንደሊ ክብል እዩ ገሊጹ ቀፂሎም ብዛዕባ ስደተኛታትን እቲ ፖሊሲ ኣብ ልዕሊ ስደተኛታት ዝውሰድ ዘሎ ንሕቶታት ሓይተሞም ብቐንዲ ኣብዚ ዝሕተቱ ዘለዉ እንታይ እዩ ናይ ግዚያዊ ሰራሕተኛታትን ተምሃሮን ቁፅሪ ይቕንስ ከም ዘሎ እዩ ገሊጹ ብመሰረት ዝወፀ 2025 እንተዳሪኹም ክምረፅ እንከሎ ኣብ ዘን ዝመፃ 3 ዓመታት ዝቕበልዎም ናይ ስደተኛታት ቁፅሪ ክጎድል ምዃኑ ገሊጹ ነይሩ ኣብዚ መደብ እዚ ከዓ ስቲል እቲ ናይ ስደተኛታት ቁፅርታት ይጎድል ከም ዘሎ እዮም ዝገልጹ ዘለዉ ማርካርኒ ከምኡ ኢሉ ከምኡውን ስሚዝ ብወገና ኣልበርታ ብመሰረት ናይ ስራሕ ዕደ ናታ ድልየት ዘድልያ ሰራሕተኛታት በዓላ ክትመርፅ መሰል ወይ ድማ ኦቶኖሚ ክህልዋ ከም ዘለዎ ትዛረብ ዘላ ኣብዚ ሕቶን መልስን ስለ ዝነበረ ሓደ ብሓደ ከስማዓኩም ሓቢርና ንከታተል ገለገለ ብፍረንች ይዛረቡ ስለ ዝነበሩ ብዝተኸኣለኒ ኣብቲ እንግሊሽ ተዛረቡሉ እየ ከቕርበልኩም ግን ብዙሕ ናይ ፍረንች ሕቶታትን እቲ መብዛሕትኡ ብእንግሊሽ ዝሓትዎ ዝነበሩ ብፍረንች ኸ ይሓትዎ ከም ዝፍለጥ ካናዳ ፍረንችን እንግሊሽን እዩ ቀንዲ ቋንቋ
ስለዚህ ግድን እዮም ከዓብ ዝኾነ ዝገብርዎ ፕሬስ ኮንፈረንስ ድዩ ናይ ቃለ መሕትት እዋናት ብፍረንችን ብእንግሊሽን ክገብርዎ ይግደዱ ስለዚ ዳስ ዋይ ብፍረንች ክዛረብ ድሰማዕኩሞ ብዛዕባ ምስ ኣሜሪካ ዘለዎም ናይ ንግዲ ስምምዕ ምልውዋጥን ርእይቶኦም ይሓቲትዎም እታ ቀንዲ ኣነ ክትሰምዖ ደልየ ዘለኹ ግን ኣብ ሞንጎ ኣልበርታ ዝካየድ ዘሎ ናይ ሪፈረንደም ወይ ናይ ምርጫ ሕቶ እዩ ነይሩ ንስማዓያ እሞ ገለገለ ካብቲ ቅርሕንቲ ናይ ኣልበርታውያን ወይ ድማ ተቐመጥቲ ኣልበርታ ዝበዝሐ ናይ ኢኳላይዜሽን ወይ ድማ ናይ ማዕርነት ዝብል ገንዘብ ትኸፍል ኣላ በዚ ምክንያት ከዓ ቅርሕንቲ ተሰሚዕዎም ንሕና ክንፍለ ኢና ሪፈረንደም ክንገብር ኢና ይብሉ ኣለዉ ስለዚ ብዛዕባ እዚ እንታይ ርእይቶ ኣለኪ ገለ ምምሕያሻትን ምትዕራያትን ክግበር እሞ ገለ ካልእ ውፅኢት ንክህልዎ እቲ ዝካየደ ሪፈረንደም ወይ ምርጫ ኣብዚ እቲ መልሳኻ ተሓቶ ብሓቂ ንፕራይም ሚኒስተር ትግባእ ነይራ ዳንኤል ስሚዝ ኣይኮነትን ምክንያቱ ዳንኤል ስሚዝ ናይ ኣልበርታ ፕሪምየር እንሳ ከዓ ድምፂ ኣልበርታውያን ሰሚዓ ሪፈረንደም ይገበርን ኣይገበርን ምርጫ ክካየድ እዩ ንሳ ድምፂ ሰሚዓ ብብዝሒ ሰብ ፔቲሽን ወይ ድማ ፌርማ ስለ ዝመልአ ምርጫ ይካየድ ኢሎም እቲ ህዝቢ ድምፁ ስሚዑ ብሰንኪ ድምፁ ከዓ ምርጫ ክካየድ እዩ እዚ ሓቶ እዚኣ ንፕራይም ሚኒስተር ማርክ ካርኒ ትግባእ ነይራ እንተኾነ ግን ንዓ ሓይቶም ኣለዉ በቲ ድዩ ትመልሳ ንስምዕ እዮ እንታይ ትብል ዘላ ኣብዚ ዝሓለፈ 5 ዓመታት እዘን ካልኦት ፕሮቪንሳት ወይ ድማ ክልላት ተጸበይቲ ኮይነን እየን ዝኸዳ ዘለዋ እዚ ማለት እንተ ደኣትናተን ኢኮኖሚ ወይ ኢኮኖሚ ካናዳ ይዓብሎ ተባሂሉ እተን ካልኦት ፕሮቪንሳት ወይ ክልላት ነብሰን ክኽእል ኣለወን ንምንታይ ተጸበይቲ ይኾነ ካብ ኣልበርታ ኢኮኖሚ ካናዳ ይዓብሎ እንተ ይበሃል ኮይኑሲ ንምንታይ ብብዝሒ ገንዘብ ካብ ኣልበርታ ይኸድ ልዕሊ 5 ቢልዮን ካብ ኣልበርታ ይኸይድ ተሎሲ ንምንታይ ካብ ኣልበርታ ዝበዝሐ ገንዘብ ከይዱ ናብ ካልኦት ክልላት ዝኸይድ ዘሎ ነብሰን ይኽኣላ እሱና ንብል ዘለና ነብሰን ይኽኣላ ተወሳኺ ገንዘብ ሃልዩ ማለት ናብ ካልኦት ፕሮቪንሳት ይኸይድ ማለት ኣይኮነን ተወሳኺ ገንዘብ ካብ ኣልበርታ ዝመጽ እንተደኣ ኮይኑ ዝኣክል ገንዘብ እንተደኣ ናብ ኦንታሪዮ ኸይዱ ኦንታሪዮ ርእሳ ክትክእል ዓባይ ከተማን ዓቢ ቢዝነስን ዓቢ ኢኮኖሚ ስለዚ ነብሶም እንደኽኢሎም ንምንታይ ተወሳኺ ገንዘብ ኣሎሞ እንኩ መውሰድዎ ዝበሃል ንምንታይ ሰቕሎም ቸክ ተቆሪጹ ናብኦም ይኸይድ ኣሎ ኣልበርታ እንድሕር ኣፍራቶ ትገንዘብ ተወሳኺ እንተደኣ ተረፍ ኣሎ በሃል ኣሎ ካብ ኣልበርታ ዝመጽ እንተኾይኑ ናብ ኣልበርታ ይመለስና ንብል ዘለና ስቲል ብዛዕባ ሕቶ ኢሚግሬሽን እዩ እሱ ከዓ እተን ዝበሃላ ዘለዋ ክልላት ዘድልየን ናይ ኢሚግሬሽን ቁፅሩ ኣሎ ሕቶታተን ከዓ በበይኑ እዩ ግን እነናተን ሕቶታት ኣብ ዝሓለፈ ዝገበርና ያርክብ ውፅኢታዊ ዝኾነ ምስማዕ ወይ ምርዳእ ጌርና ኢና ግን እስኪ ኣብ ግምት እትየ ዝኾነ መብረኽበካ ኣብዚ ዝሓለፈ እዋናት ንሕና ቅድሚ ኣብ መሪሕነት ዝናትና መንግስቲ ምምፃእና ዝበዝሐ ሕቶ ኣብ ጉዳይ ኢሚግሬሽን ነይሩ ካብ መሪሕነት ካብ ንብፅዕ 16 ኣዋርሒ ጌርና ኣለና ኣብዘን 16 ኣዋርሒ ከዓ ኩሉ እቲ ናይ ኢሚግሬሽን ጉዳይ ኣብ ትሕቲ ቁፅፅርና እቲና ኢና እቲ ቁፅርታት ብብዝሒ ኣጉዲልና ኣለና ልክዕ ከምቲ ድሓሰብናዮ ነጉድሎ ኣለና ኣጉዲልናዮ ከዓ ኢና ኣብዚ ሕጂ ሰዓት ኣብ ትሕቲ ቁፅፅርና እዩ ዘሎ ብፍላይቶም ቴምፖራሪ ወርከርስ ዝበሃሉ ፎሬን ወርከርስ ዝበሃሉ ዝኩሉ ናይ ስደተኛ ቁፅርሲ ብዝግባእ ኣጉዲልናዮ ኢና ስለዚ ብሰዓት እዚ ኣብ ትሕቲ ቁፅፅርና እዩ ዘሎ በዚ ምክንያት እዚ ከዓ ብሕጂ እውን እቲ ንቕበሎ ቁፅሪ ኣብ ትሕቲ ቁፅፅርና ስለ ዘሎ ናይ ኢሚግሬሽን ሕቶስ ዳርጋ ተመሊሱ እዩ እቲ ዝበሃል ዘሎ ናይ ቁፅሪ ስደተኛታት ምጉዳል ወይ ድማ መቐናስ ከዓ ብቐንዱ ኣብ ልዕሊ ናይ ትሕቲ ቅርፅን ኣባይትን ዝብል ሕቶ ይደልዕል ንሱ ከዓ ብብዝሒ ኣባይትን ተደኣ ክህነእ ዝተጀሚሩ እቲ ናይ ኢሚግሬሽን ጉዳይ ዝኾነ ፍትሕ ክንገብረሉ እውን ንኽእልና እዚ ማለት እናተይ ኦፒንየን ይኽበኩም ኣብ ሰዓት እዚ እቲ ዝስድበሎ ኣይኮነን ዝበዝሕ ግዜ ኣብ ካናዳ ክዘውፅዋ ምክንያት እንታያ ብዝበዝሑ ስደተኛታት ንካናዳ ስለ ዝኣተዉ ገዛ ኸቢሩ ምክንያቱ ብዙሓት ስደተኛታት ስለ ዝኣትዉ ዘለዉ ሕፅረት ገዛ ኣሎ ስለዚ ገዛ ይኸብር ኣሎ ዝብል ሙግት እዮም ዘምፅኡ እዚ ግን ፍሹል ዝኾነ ሙግት እዩ ምክንያቱ ካናዳ እቲ ዝበዝሐ መሬት ኣለዋ ምክንያቱ ኣብ ዝሓለፈ ከዓ ናይ ኮንሰርቫቲቭ መራሒ ኣብ ዝሃቦ መግለፂ ብብዝሒ ገዛ እህነእ ስለዘየለ እዩ ክብል እዩ ተዛሪቡ ነይሩ ስለዚ ማርካርኒ ግን ኣብ ትሕቲ ቁፅርና ንእቲና ኢና ናይ ህንፃ እንተደኣ ብብዝሒ ንሃንፃ ኣለና እንተደኣ ብብዝሒ ሓደሽቲ ስደተኛታት ከዓ ዘይነእቱ ዘለና
ኣብዚ ሓፀረ እዋን እቲ ዘድልየና ህዝቢ ቁፅሪ ምስ ዘድልየና ብዝሒ ገዛ ክራኸብ ምዃኑ እዩ ዝዛረብ ዘሎ ንቐፅል እዛ ዝዛረበላ ዘሎ ጉዳይ ብጣዕሚ ኣገዳሲት ብፍላይ እዞም ካብ ኣፍሪቃ ክንመፅእ መደብ ዘለና ንካናዳ ማለት እዩ እዞም ብሕጂ ንካናዳ ዝኣትዉ ዘለዉ ሲ ኢኮኖሚክ ማይግራንትስ እዮም ዝበሃሉ ኢኮኖሚክ ብዝኾነ ብስራሕ ዶ ናይ ካልእ ዕድላት ዝመፁ ዘለዉ ብሞያን ብጥበብን ማለት እዩ እንታይ ዓይነት ሞያን ጥበብን ክሕዙ ኣለዎም ዝብል ሕቶ እዩ ብቐንዱ ከዓ ኦንታሪዮ ዘድልያ ናይ ጥበብን ክእለትን ኣልበርታ የድልያ ማለት ኣይኮነን እቲ ዘድልየን ደሎ እዞም ፕሮቪንሳት ዘድልየን ጥበብን ክእለትን ዘድልየን ዘሎ ስደተኛ ባዕለን ከመምያ ከም ዘለዎን ክንዛረብ ኣለና ኩላትና ቀዳሞት ሚኒስተራት ናይ ኣልበርታ ኹን ኦንታሪዮ ብሪቲሽ ኮሎምቢያ ኩልና ኣብ ካናዳ ዘለዋ ክልላት ማለት እዩ እዚ ሩድኡ ዝኾነ ነገር እዩ ሓቢርና ክንሰርሓሉ ዘለና ነገር ምዃኑ ከዓ ስለ ዝኾነስ በቃ ሩድኡ እዩ ክብለካ እየ ዝፈቱ እቲ ሰናይ ወይ ድማ ጽቡቕ ዜና ክብሎ ዝደሊ ኣነ ብሰዓት እዚ ኢሚግሬሽን ኣብ ትሕቲ ቁፅርና ኣትዩ ዘድልየና ቁፅሪ ንእቱ ስለ ዘለና ብዛዕባ ካልእ ኣርእስታት ክንዝቲ የኽእለና ኣሎ እዞም ኣብዚ ሰዓት እዚ ወፂኦም ዴሞንስትሬት ዝገብሩ ዘለዉ ብዙሓት ሰባት እንተሪኢኹሞም ናቶም ቪዛ ናቶም ወርክ ፐርሚት ኤክስፓየር ዝገበረ ግን ኣብ ካናዳ ክፀንሑ ዝደለዩ ሲ ዲፖርት ክትገብሮም ዳ ክጥሩዞም ዲኻ እንታይ ኻ ክትገብር ተዳሊኻ ዘለኻ ከምኡውን ንዳንኤል ስሚዝ ንስኽ እንታይ ክትገብር ተዳሊ ከለኻ ነዞም ወረቐቶም ኤክስፓየር ዝገበረስ ክጥሩዞም ተዳሊኻ ዲኻ ብዛዕባ ዝሓትክኒ ሕቶ ብልክዕ ብዙሕ ኣፍልጦ ስለ ዘይብለይ ብልክዕ ኣይፍልጥ ክኾን ስለ ዘለኹ መልሲ ክበኪ ይክእኒ ኣነ ዝፈልጥ ግን ብመሰረት ሕጊ ካናዳ ኣብዚ ካናዳ ክፀንሑ ግቡእ ወረቐት እንተሕዳኣ ዘይብሎም መስርሕ ኣሎ ብመስርሕ ካናዳውያን ንኽተሎ ከዓ ክምለሱ ዘኽእሎም ተደኣ ኮይኑ ክብል እዩ ብዙሕ ኣይመለሳን ብሓፂሩ ብሕፅር ዝበለ ግን መስርሕ ኣሎ መስርሕ ይከተሉ ግን ዝሓቶ እዚኣ ክምልሳስ ኣይክእልኒ ማለት ብዙሕ ኣፍልጦ የብለይ ብዛዕባ ዝተሓትን ዘለኺ ብሓፂሩስ እዞም ዴሞንስትሬት ዝገብሩ ዘለዉ ወፂኦም ዝቐርቡ ዘለውስ ብዙሕ ኣፍልጦ የብለይን ኢሉ ኣይመለሳን ተሕቶ መልሲ እዩ ግን ብልክዕ እታ እሳት ፅብየ ንብረት መልሲ ክጥርዞም እዩ ኣይጥርዞም ኔስ ኣይበለ ብሓፂሩ ብሕፅር ዝበለ ዳንኤል ስሚዝ ኣብ ዝሃበቶ መግለፂ ግን ኣብ ካናዳ ፐርማነንት ሬዚደንት እንድሕር ዘይኮንካ ብቴምፖራሪ ወይ ድማ ጊዜያዊ ሬዚደንት ኮንካ ትፀንሕ እንተ ደኣ ኣለኻ እሞ ከዓ እቲ ናትካ ናይ ክፀንሓሉ ዝግባእካ ቪዛ ኤክስፓየር እንተ ደኣ ገይሩ ወይ ድማ እቲ ወርክ ፐርሚት ኤክስፓየር እንተ ደኣ ገይሩ ቴምፖራሪ ጊዜያዊ ኢኻ ግዜ ከዓ ኺኢሉ ኣሎ ንዓድኻ ትምለስ እቲ ኣገዳሲ መልሲ ግን ኣብዚ እንታይ እያ ዝብል ዘላ ፕራይም ሚኒስተር ማርክ ካርኒ ከም ዝበሎ ግን እዞም ሰባት እዚኦም ወረቐቶም ስለ ዝኣኸለ ኢልና ንጥርዞም ማለት ኣይኮነን እቲ ዘድልየና ክእለትን ጥበብን እንተ ደኣ ኣለዎም መፅዮም ኣብ ካናዳ የድልዩና እንተ ደኣ ኮይኖም ክፀንሑ ዝኽእሉሉ መንገዲ ወይ ድማ ፐርማነንት ሬዚደንት ክቕበሉ ዝኽእሉ መንገዲ ምፍጣር ከም ኦፕሽን ወይ ድማ ከም መንገዲ ክንሪኦስ ኣለና ምክንያቱ ኦሬዲ ብካናዳ እዮም ዘለዉ እዞም ሰባት እዚኦም ክጠቕሙና ክእሉ እዮም ንኣብነት ነርስ ኮይና ተገልግል ተላ ሄልዝ ኬር ተገልግል ተላ እዚ ኣብነት ይርበኩም ዘለኹ እዞም ሰባት እዚኦም ኣብ ካናዳ ዝኾነ ኣስተዋፅኦ ኣሎ ኣድልዩና እዮም ከዓ ሆስፒታላት ኬድኩም ኣብ ዝኾነ ብካናዳ ሆስፒታል እሞ ሓሚምኩም ኪዱ ኢመርጀንሲ ክንደይ ሰዓትም ክፅበዩ ስለዚ ዶክተራት ኣየድልዩና እንዶ ነርሳት ኣየድልዩና እንዶ ስለዚ ቴምፖራሪ እዮም ወርከርስ እዮም ኢልና ንዓድም ክንመልሶ ማለት ድዩ መልሲ ይኮነን ብዝኾነ ኣብ ሆስፒታል ካናዳ ከይድኩም ትፈልጡ ሰባት እንተ ደኣ ኣለኹም ማዕረ ክንደይ ካ ኢመርጀንሲ ትፅበ ኣብ ኮመንት ፅሓፉልና ሓራይ ኮብራት ተኸታተልቲ እቲ ዝነበረ ቃለ ምሕትት ነዚ ይመስል ነይሩ ብዝተኻለኒ ኣሕፀርና ፅፈፍን ኣቢለ የምፅአልኩም ዘለኹ ናይ ሓደ ሰዓት ይኸውን እዩ ኣብ 25 ደቂቕ ወዲና ኣለና ነዚ መደብ ዝተኸታተልኩም ላይክ ሼር ሰብስክራይብ ኣይትረስዑ ኢኹም ብቐንዱ ከዓ ሰብስክራይብ ግበሩ ኢኹም ንነዊሕ እዋን ጠፊቐኒ የቕሬታ ግበሩለይ ካብ ሕጂ እኒኦ ግን ስሩዕ መደባትና ክንቅፅል ስለ ዝኾንና እንኳዕ ምሳይ ፀናሕኩም ኣብ ቀፃሊ ክሳብ ንራኸብ እዚ ወድሓንኩም